ዝተፈተኹም ህፃናት ሰላም ዘለዎ ቀነ ይኹን ክትብሉ እንዳተመነኹ ብዛዕባ ሓንቲ ኮኸብ ዝተባህለት ህፃን ኣኒሜሽን ሰሪሐ የቕርበልኩም ኣሎ። ዛንታ ኮኸብ ዘርእስታ ካብታ ብጋዜጠኛን ደራስን ግርማይ ደበሳይ ዝተደረሰት መጽሓፍ ብምውካስ ዘዳለኽዋ ኣኒሜሽን እያ። ሰናይ ምክትታል። ኮኸብ ካብ ገዝኣ ወፀት መጽሓፍታ ተኸልኪላ ከዓ ናብታ ኣብ ጎደባ ዓዲ ዘላ ቤት ትምህርታ እንዳኸደት ከላ ኣዲኣ ኣብ ኣፍ ደገ ህድሞ ኮይና እኽሊ ክትወቅጥ ተዓዘበት። ኣዲኣ ማዕረ ክንደይ ፃዕረኛን ሓላይቲ ደቃን ምዃናን ኣስተባህለት። ኣደ ቅድሚ ኩሉ ሰብ ተሲኣ ኣብ ስራሕ ከም እትፅመድን ድሕሪ ኩሉ ሰብ ከዓ ከም እትድቅስን ብምስትበሃል ብፍቕሪ ኣዲኣ እንዳተገረመት ናብ ትምህርታ ተበገሰት። ኮኸብ ናብ ቤት ትምህርታ እንዳኸደት ብሓደ ዓብይ ግራት ሓለፈት እሞ ነቲ ሕርሻ ክትዕዘብ ነቲ ኣግራብ ክትርኢ ንመዛሙር እተን ኣዕዋፍ ከዓ ክትሰምዕ ደው በለት። ዝተፈላለየ ሕብሪ ዘለወን ኣዕዋፍ ሓጒሰን ክዝምራ ተዓዘበት። ሽዑኡ ሓንቲ ቀስ እናበለት እትነፍር ዑፍ ረኣየት። እታ ዑፍ ነቲ ኣብ ሓንቲ ጨንፈር ደው ኢሉ ዝነበረ ወዳ ኣይፈልጥን እየ ኣይትበል ኣይክእልን እየ ኣይትበል ሃየ ደኣ ንፈር መንገብከብካ አንቀሳቅሶ ትብሎ ነበረት። እንተኾነ እቲ ወዳ ተፈቲኑ ምኽኣል ሰኣነይ ኣዲኡ ከዓ ንኻልኣይ ግዜ ክነፍር ኣዘዘቶ። ስለዚ ከዓ ነፈረ። ብዓወቱ ተሓጎሰ እናዘመረ በረረ። ኣዲኡ ብድሕሪኡ ኮይና ትዕዘቦም ተታብዖን ነበረት። ኮኸብ ነቲ ኩነታት ሪኣ እቲ ንእሽተይ ዑፍ ብዘይ ፀገም ክነፍር ከም ዝኸኣለ ፈለጠት። ኮኸብ መንገዳ ቀፀለት። ቁሩብ ምስ ተጓዓዘት ከዓ ኣብ ጥቓ ኣናህብ ዘለዎ ቦታ በፅሐት። ጢዝ ዝብል ድምፂ ኣናህብ ሰምዐት። እቶም ኣናህብ ካብ ዕምበባ ናብ ዕምበባ ክዘዋወሩን መግቢ ክምእርሩን ረኣየት። ጢዝ እናበሉ ዕምበባታት ምስ መፀዩ በብሓደ ናብቲ ቆፎ ነህቢ ከኣቱ ተዓዘበት። ኣናህብ ማዕረ ክንደይ ፃዕረኛታት ከም ዝኾኑ ኮኸብ ኣስተባህለት። መዓር ንኸፍርዩ ብዙሕ ከም ዝደኽሙን ብሓባር ከም ዝሰርሑን ካብዞም ንኣሽቱ ፍጥረታት ብዙሕ ተማሃረት። ኮኸብ በዞም ዝረኣየቶም ኣናህብ ብዙሕ እንዳተገረመት ጉዕዞኣ ቀፀለት። ልክዕ ከምዞም ኣናህብ ፃዕረኛ ክኸውን ኣለኒ፣ ኣብ ትምህርተይ ተስፋ ከይቆረፅኩ ኣበርቲዐ ከፅንዕ ኣለኒ ኢላ ወሰነት። ኮኸብ በዞም ኣናህብ እንዳተገረመት ኣብ መንገዳ ሓደ ሓረስታይ ረኣየት። እዚ ሓረስታይ ፅምዲ ብዕራይ ገይሩ ግራቱ እንዳሓረሰ ረኣየቶ። ከምዚ ክብል ከሎ እውን ሰምዓቶ። ሎሚ ንግራተይ ክሓርሶ እየ፣ ቅኒ ኢሉ ከዓ ስርናይ ክፈርየለ እዩ፣ ኣብ ወርሒ ጥቅምቲ ከዓ ዓፂደ ኣብ ገዛይ ክኽዝኖ እየ። ኮኸብ እዚ ኩሉ ምስ ረኣየት እንዳተደነቐት ናብ ቤት ትምህርታ ኣተወት። ፃዕረኛ ከም እትኸውን ከዓ ንነብሳ ኣእመነታ። ኮኸብ ካብ ቤት ትምህርታ እንዳተመልሰት ነቲ ሓረስታይ ረኸበቶ። ነቲ ብድሕሪ ህድሞ ዘሪኡ ዝሸወተሉ ዓፈፉን ኣርኣያ። እዚ ሓረስታይ እውን ልክዕ ከምቶም ኣናህብ ፃዕረኛ ኮይኑ ረኸበቶ። ንቐለብ ከብቲ ዝኸውን ቅሚጦ እውን ረኣየት። ኮኸብ ናብ ገዛ እንዳምርሐት ከላ ፃፀ ምግቢ ተሰኪሞም ብመስርዕ ክሓልፉ ከለዉ ረኣየት። ኣብ ቤት ትምህርቲ መምሃራን ከረድኡናን ስነ ስርዓት ከትሕዙናን ብዙሕ ይፅዕሩ በለት ብልባ። እዞም ፃፀ ግን ኢላ ንነብሳ ሓተተት። እቶም ፃፀ ከዓ ከምዚ ይብሉ ነበሩ፣ እዚ ተሰኪምናዮ ዘለና ከቢድ እዩ፣ ግና ክሳብ ፅባሕ ኣይንሓድጎን ኢና። ምናልባት ፅባሕ ማይ ይሃርም ይኸውን፣ ሽዑ ክንወፅእ ኣይንኽእል ኢና። ስለዚ ብእዋኑ መግብና ክንክዝን ኣለና ብምባል ናብቲ ዝቕመጡሉ ጉድጓድ ኣብፅሕዎ። ኣብ መወዳእታ ኮኸብ ሓንቲ ጋቢያ ናይ ደርሆ ረኸበት። ኣብ ዙርያ ኣዲአን እንዳዘለላ ዝንቋ ጨቓዊት ረኣየት። ምግቢ ንደልለና ዝብላ ጨቓዊት ኣዲአን ከዓ ከም ዝበለተን ኩላ በዓለኸያ ሃየ ደኣ ኪዳ ምግብኽን ኣናድያ እንተፂዕርክን ብዙሕ ክትረኽባ ኢኽን። ኮኸብ ኣብ መወዳእታ ገዝኣ በፅሐት። እታ ንጎህ ክትወፅእ ከላ ክትሰርሕ ዝገደፈታ ኣዲኣ
እንጀራ ክስንክት ጸንሐታ ኮኸብ ብኩሉ እቲ ዝረኣየቶን ዝሰምዓቶን ብዙሕ ተጸልወት ነቂሓን ተበራቢራን ከዓ ነዚ ዝስዕብ ዘረባ ደጋገመት ከምኣቶም ክሰርሐ እወ ከምቲ ንእሽተይ ዑፍ ከምቶም ኣናህብ ከምቲ ሓረስታይ ከምቶም ጻጸ ከምተን ሸቓዊት እወ ከምቲ ሓላዊት ደቃ ዝኾነት ኣደይ እወ ከምኣቶም ክሰርሐ ጻዕሪ ዓወት ይፈጥር በለት ኮኸብ እዛ ኣኒሜሽን እዚኣ ንዝኽርእታ ከም ኣቦን ኣደን ኮይና ዘዕብየትኒ ቅድሚ 17 ዓመት ብሞት ካብዛ ግዝያዊት ዓለም ዝተፈለየት ክብርቲ ወላዲተይ መብራት ቢተው ከተም ትኾነለይ